ዘለና ግዜ ኣዝዩ ኣገዳሲ ህዝብና ናይ ሓደ 100 ዓመት ቃልሲ መኸተ ዛዚሙ ናብ ሓድሽ ምዕራፍ ዝሰጋገረሉ ዘሎ እዋን እዩ እርናፈ ኤርትራውያን ስነ ጥበባውያን ነቲ ፈቐድኡ ፋሕ ኢሉ ዝነበረ ቀርኒፉ ኣኪቦ ኣወሃሂዱ ካብቲ ዝሓለፈ ወለዶ ናብ ዝመጽእ ንኽሰጋግሮ ሓላፍነት ወሲዱ ዝወስዶ ዘሎ ተበግሶ ኣዝዩ ድሙቕ ታሪኻዊ ፍጻሜን ክስተትን እዩ ነዚ ከም መበገሲ ዓብ ምዕራፍ ኮይኑ ዝግበር ዘሎ ምቅርራብ ናይ ዝመጽእ ዘሎ ወርሒ ዓቢ ክስተት ናይ ሰሜን ኣሜሪካ ስነ ጥበባውያን ተኣኪቦም ሓደ ዓቢ መደብ ጽምብል የካይድሎ እዚ ጽምብል እዚ ሰለስተ መዓልቲ ዝኸይድ ኮይኑ ኩሉ ዓይነት ትሕሶ ዝሓቆፈ ኩሉ ስነ ጥበባዊ ኤርትራዊ ዝሳተፎ ንሱ ጥራሕ ዘይኮነስ እቲ ማሕበራዊ ህይወት ማሕበራት ኣብ ብኤርያ ኣብ ኣሜሪካ ኣብ ዓለም ዘለዋ እንተ ብኣካል እንተ ብርሑቕ ዝሳተፋሉ ኣዝዩ ኣገዳሲ መደብ ስለ ዝኾነ ኩሉ ሰብ ክሳተፎ ብሞራልን ብግብርን ብዓቕሙ ብዘፍቀዶ ተዋሲኡ ነዚ መደብ እዚ ኣዝዩ ድሙቕ ክገብሮ ፀዋዒት ዝግበረሉ ዘሎ ወቕቲ እዩ ኣብ ኦክላንድ ብምዃኑ ንሕና ከም ኣባላት ናይ ማሕበረ ከምዚ ፍሉይ ስምዒት ኣለና ፍሉይ ደስታ ኣለና ምክንያቱ ነዚ ተቐቢሉ ነዚ እንጊዱ ኣብ ምድሪ ቤቱ ኣብ ገዝኡ ይገብሮ ብምህላው ሓለፋ ናይ ካልኦት ስምዒትን ደስታን ኣለና እንትበልና ካብ ሓቂ ዝረሓቐ ክኸውን ኣይክእልን እዩ ብኡ መጠን ከዓ እቲ ናትና ሓላፍነት ልዕሊ ኩሉ ኮይኑ ብዝበለፀ ተሳቲፍና ብዝበለፀ ተዋሲእና ኣካሉ ኮይና ነቲ መደብ ኣካሉ ኮይና ከነዕውቶ ዝኣክል ምቅራባት ይግበር ኣሎ እቲ ክሳብ ሕጂ ተገይሩ ዘሎ ብቁዕን እኩሉን እኳ እንተኾነ ብሕጂ ተሪፉ ዘሎ ከዓ ብዝበለፀ ብምሉእ ተሳታፍነት ናይ ኣባላት ማሕበረኮምን ሃልይዎ እቲ ምዚ ኣቅዲምና ዝጠቐስናዮ ዝመጽእ ዘለኹም ዓብ ደስታ ውድቀት ዘለዓለማዊ ውድቀት ናይ መግዛእቲ ነዚ ኣጋጣሚ እዚ ኣዝዩ ዕቡት ክገብሮ ምዃኑ ዘጠራጥር ኣይኮነን ስለዚ ሕብረተሰብና ነዚ ኣብ ግምት ብምእታው ካብ ብሕጂ መዓልቱ ፈሊጡ መደባቱ ወጊኑ ውልቃዊ ዋኒናቱ ከም ዝግባእ ማእዚኑ ነዚ መደብ እዚ ብዕጡቕ ብድሎ ክሳተፎ ኣብቲ ዘድልዮ እዋናት ከዓ ብኣካል መጺኡ ናይ ዝጽምብል እዚ መድመቕን መቃነይን ክኸውን መተሓሳሰብ ይቐርብ ማለት እዩ ክሳብ ሕጂ ዝግበር ዘሎ ከም ተዋሳእቲ ናይዚ መደብ ቲኬት ምዕዳልን ምሻጥን ኣዝዩ ኣገዳሲ እዩ ምክንያቱ ከም መጀመርቲ መጠን እቲ ዓቕሚ ክሕየል ኣሎ ክንብል ከለና ብንዋት ዘሎ ብንዋቱ ሞያ ዘሎ ብሞይኡ ገንዘብ ዘሎ ብገንዘቡ ተሳቲፉ ነቲ ፈላሚ ዝኸውን ዘሎ ከም ኣብነት ኮይኑ ከዓ ናብ ካልእ ሸነኻት ናይ ዓለም ክዝርጋሕ ከሎ እዚ መደብ እዚ ከም ኣብነት ኮይኑ ብድምቀት ዝጥቀሰሉ መታን ክኸውን ዝያዳ ቅርርብነትን ተወፋይነትን ከም ዝሓትት ዘማታ ኣይኮነን ስለዝኾነ ንሕና ብወገንና እቲ ኣዳራሽ እቲ ምጉስጓስ እቲ ቲኬታት ምሻጥ ከምኡውን ኣብቲ መዓልቲ ናይ ጽምብል ኣብቲ ለይቲ ናይ ተጽምብል ከዓ እቲ ዘድሊ ምድላዋት ጌርና ብምሉእ ተሳታፍነት ዕውት ክንገብሮ ብዝበለፀ ተቐሪብና ኣለና ንኩሉ ከባቢና ከዓ ዝፅዋዕ ዝነቕርብ ማለት እዩ ዓወት ነዚ ተበግሶሲ ዕድመን ጥዕናን ይሃብኩም ኩሉ ሻዕ ኣብ ጎድንኩም ኣለና ኣይትስኣኑ